سلام تعنا هبلي كما اللهم كما يتقنيو كبرات فتواتن تخاتل تشدن رياك تسوان كما يقنيهم انا እግዚአብሔር ይመስገን ሰላም ይቀን ዘለኹ ከም ዝኸማይ ከምትሉ ባዓል ሙሉእ ተስፋይ ኣብ ሽደን ሪአክት ስዋን ብዙሓት ነገራት እንዳተሰርሑም ቀንዮም ዘለው ለምቅነ ኸኣ ዝዓቅምና ማለት እዩ ነቶም ኣብ ፀገም ዝርከቡ ኣሕዋትና ወለድናን ኣሓትናን ከይድና ንኽንበፅሓሎም ፃውዒት ኣቕሪበ ብዙሓት ሰባት ከዓ ኣይሕፈርኩምን ሕጅውን ከም ብተመሳሳሊ ናብ ዘይሓሰብኩ ናይ ስራሕ መዳይ እንታይ እተኹምና ኣይተርፍን ኣይዶኑ ማለት ኣይሲ ብዙሓት ነገራት ኤክስፔክት ኣገበርኩም ናይ በሓቂ ብዙሓት ነገራት ግን ሓበን ይኾኑ ኣለው እዮም እዚ በፂሕና ኣለና ማለት እዩ ይቕፅል ኣሎ ብዙሓት ሲሳይ ሙላትን ኤልሳ ኺዳውን ከዓ 100 ቢዩኤስዲ ማለት እዩ ከነእትዩና ኢሎም ዘለው ፍረዝጊ ዕቁበ ሓወይ ማለት እዩ ሊኢኹ ኣሎ ቀጥታ እዩ ሊኢኹ ፍረዝጊ ጂሮም ገብረ ኣብ ዌይቲንግ እዩ ግን ኣብን እዩ እንዳፈተንኩ ኢልኩም ኣለኹም ብዙሓት ዝመከርኩልኩም ኣለኹ ዘእተኹም ኣለኹም ኩልኹም ማለት እዩ ትሪእዎ ኣለኹም እቲ ጎላን ትኽንወፅሕ ዝደልናዮን 46 ፍርቅና ኣተለና ማለት እዩ ፍርቂ እንድሕር ዳ ጥሒስና ድማ ሙሉእ 100% ከም ዘይንበፅሕ ወላ ሓንቲ ማለት ዝዕንቅፈና መንገዲ ከም ዘየለ እዩ ዝሕብረና ማለት እዩ يقنيلي كبرتي هابلي بتعمي نخلهم كم زي تجورو زلهم نابنا لهم عن طريق توسكي كم ببالكم مالتيوم لايك جيرليل جرات الليل لا مالتيو ميريام أحمد كبرتي هابلي يقنيلي زحفتيناتي مالتيو سمعنك سمعك هاشدن وير إد اللينك أبت ديسكريبشن أبحث الفيديو كأم تقولكم يعني كلهم نزقوا دايزي تدليوه سلازي نسخاتكم نعطيكم تمالو مالتيو الجانش هايله لايك جيرات الليل لا بتعمي بزح لايكات مالتيو كبرتي هابلي بتعمي يقنيلي سلمون مرائيل اتنا تግራይ ባንዲራ ውጻዩ ወድራያ ከምዚሉ ብዝጠመ ሰብ ኣይንገድን ወረኛ ይሉ ወሎ ናይ በሐቂ ብዝጠመ ና ፖለቲካ ክንቅይሮ የብልናን ዝብል ርእቶን ግምትን ይዘልን ማለት እዩ እስከቶም ናይ ሎም አንተ ቪዲዮታት መጀመሪያ እንታይ ከም መሆኑም ከሪእኩም መጽ አይብልኩ حتى بوزح سابورتر خلي انا او زعد الحمد يقول من سابورتر خنا اوزو مصنا دمصقولنا بليز قال احنا عامل سنه اعصمت زر هسان كر انكلنا اب صومال منبر ابانا زغاطما يመስለና نيرو اول سعيد انت هنجبر نيرو እንግዲህ ኤርትራ እንት هنجبر نيرو መመለስ ነው ያለባቸው እዚህ መኖር የለባቸውም ነው መልእክቱ ገብቷል አይደለ ትርጉም የለውም ነው ምል ያለውት ይሄ አሁን በትግራይ ውስጥ የተፈጠረው ረሃብ ኢነዌይ የህወሓታዊ አስተሳሰብ ግልጽ የሆነ አሰቃቂ መልኩ ነው ህፃውን ተደቅና ማለት ነው ናይ ኡምሮ እንታይ ዝበሃል መልሶም የምስተንኮፍ ዘሎ 24 ሰዓት ይጠያቅ ተቆስወ ዝሓድረብዚ ትምህርት ሆነ የለን ማለት ሽንት ቤት ከለኩም ዶ የብልና ሻወር የለ ሽንት ቤት የለ አቤት አጥቆም ሽንት ቤት ዳ ወደና ይናሽን በቃ ጓልኩም ወደ ሁሉም ሻወር ሆነ ብልኩም የለን እስርሕ በሃል ስላት እጅግና ተወደን ማለት ማይ ከፋቤት ሶት ማይ ለኩም ማይ የመጣና ይመስልኝ ማለት ብለ ማለት ታሊው በቃ ማስ ስደት የናስ ካብዝ ነገር ካብዝ ክወጽ በቃ ነቲ ዝምልከቱ አካል ከተፍለጥና ካልሆነ ሓንቲ ይብለና በቃ ብስተኻለና መጣና ንገብርና ተመህራሙ ክትሸይን ወጽኻ ታሪሙ ዝመጽኻ አለው የምው ተሃርሙን አለው እንዳሽን ተኸለፈ ስርቁውን አለለም ስርቁውን አለው አለ ስርቁ አለው ወላ ኤፍራን ተሃርሙን አለው በብረት ሕጂ ጭላት ብረት ተቆልጭ ተሃርሙ አብዝ ካምፕ ሆም ሰለስተ መዓልቲ ክልተ ቆልዑት ንጣር ሃሪሞም ሕክምና ዝፈዱ ለውርስ ተኳስ አካል ምን ولا تحتت مني قالت بالنتم نحن نفلطوا بدايلن مني كم دق عدت خبابي كم بحر لو مسلم سيلم يمستوح هجين حلو تاتي مالو مسلم حلو مالنا ولا حلوتي حلو تتفسي يقرطوا WFP بهاجر جر حراي حجهم سمعهم ايو ولا حلوتي هالو ولا قالي هالو اب صقمينا زلنا توم زحلو ولا نهالو صقم አለው ብዙሕ ተኸባብ ዘለናሉ ውሕስ አይኮነን صقم አለው ትምርት ገለገለ ዝባሃል ገለ ጽሪ መስተማይ ኮምታት ዝባሃል ነገር እንታይ መخبلكم ማለት እዚ ሲኢንካስ ከፊካ ገለ ዝባሃል ዓይነት እዩ ምንም ዓይነት አይንረክብን ዘለና ከምዚ ዓይነት ዝበለ ሓገዝ ወላ ሓንቲ አይንረክብን ዘለና እዮም ዝብሉ ዘለው እዚ ዓለምዋጭ ዝባሃል ከባቢ ዘለው እዮም እዚኦም መብዛሕትኡ ግዜ ኣብ ዓለምዋጭ ዘለው ስደተኛታት ወይ ከዓ ተፈናቀልቲ ማዓስከር ዘለው ካ ኤርትራውያን እዮም ካብ ሕጻጽ ቅድም ሕጂ ሕጻጽ እዮም ሰፍሩ ነይሮም ብሰንኪ ተኹይናት ናብዚ ተሰጋጊሮም ማለት እዩ ድሕራይ እዚ ፀገም ሕጂውን ተመሳሳሊ እዩ ዓደ ተቀይር ታይ ዝበሃል ምድጃ ወይ ከዓ እቶን ተቀይርካ ፀብሒ ይጥዕምን ዝበሃል ምስላምሽ ኣሎ ከምኡ ማለት እዩ ፀገም ኩሉ ግዜ እናሰዓቦም ይዝርከብ ሕጂውን ኣብ ፀገም ኢና ዘለና ብፅሑልና ዝብል ፃውዒት እዩ ዘሎ ሕጂ ንዓኻትኩም ነተብ ዓለም ሙሉእ ኮይኑ ዝሪኦ ዘሎ ሰብ እዩ
እተጻውዒቶም ማለት እዩ ብጣዕሚ ዝሕዝን እዩ ብሰንኪ ዘውፅኦ መግለጺ ራሽን የለን ኢሉ ስለዘውፀ እጁን ኤርትራዊ ስደተኛ ሓውኹም ሓፍትኹም ኣዴኹም ህፃንኩም ውላድኩም ኩሉ ንጥሜት ተቃሊዑ ይርከብ ዝያዳ ሓገዝ ግበሩ ዝያዳ ሰባት ከዓ ናብዚ ዓዲምና ማለት እዩ ዝያዳ ሰባት ክንሕግዝ እስኻትኩም ኢኹም ትምንጭሞ ተዛሃብኩምና እግዚአብሔር አምላክ ይተካልኩም ወይም ኣብዚሑ ይምለሰልኩም እቶም ዘይሃብኩም ሰባት በኤርትራዊ እትድንግጽ ማንም ሚዲያ እንተዳሃለኻ ፖለቲካ ሃይማኖት ብሔር ቋንቋ ከይፈለኻ ንኤርትራዊ ስደተኛ ሓውኻ ኣብ ጎኒ ኤርትራዊ ስደተኛ ሓውኹም ጠጠው ንኽትብሉ ኩላኻትኩም ውሽጥና ወፃእ ትነብሩ ኤርትራውያን በዛ አጋጣሚ እዚ ክንሕፀን ደሊ ዝብላዕ ዝስተ ብሰንኪ ምሳኑ ካብ ቦታ ናብ ቦታ ይመዛበራሉ ዝብላዕ ዝስተ ካብ ምሳኑ ንሕማም ተቃሊዑ ይርከብ ከምኡውን ካልእ ሓገዝ ንኽግበር በዚ አጋጣሚ እዚ ከመሓላልፍ ይደሊ ማለት እዩ ጥሜት ሳቀይ ዘሎ ኣሕዋትና እውን ክትሕግዙ ብሽም ኦኬ ዝብለካ ዘለካ ኣባ ስምዓይ ሳይሞን ሓዊ ሓራይ ኣብዚ ናይ መናእሰይ ውጥጥ እዩ ዘሎ እቲ ፃውዒት ተፀዊዕኹም ኣለኹ ካሊእ ዋላ ሓንቲ ነገር ኣየልዮን እዚ ሓውና እንታይ ይብላ ኣሎ ሰባት ብዙሓት ሰባት ፀውዒና ኣብዚ ብዙሓት ዝሕግዙ ሰባት ጌርና ክንሕግዞም እንድሕር ዳኣ ኮይና ፃውዒት ክንገብር እንድሕር ዳኣ ኮይና ሓገዝ ምንጩ ንስኻትኩም ኢኹም እሞ ክንሕግዝ እንድሕር ዳኣ ኮይና ነዞም ሰባት ምግቢ ይኹን መዓልታዊ ወፃኢ ዝኾነ ይኹን ነገሮም ዓቕምና ክነወፍ እንድሕር ዳኣ ኮይና ብዙሓት ሰባት ክፅውዑ ክእሉ ኣለዎም ስለዚ ኣነ ካብቲ ሓደ ዘሎ ኣካል ናይቲ ሓገዝ መተኣኻኸቢ ዝኸፈትኮ ማለት እዩ ካብዚ እቲ ሓደ ናብዚኣቶም ናብዞም ህዝቢ እውን ኣብፅሓለይ ዝብል ብፍርቂ ፍርቂ ገይረ ከብፅሐሉ ዝደሊ ሕጂ ከዓ መማረፂ ገይረሉ ስለ ዘለኹ ናበይ ቦታ እየ ከብፅሐልካ ብዙሓት ዘይተረዳእኹሞ ስለ ዘለኹም ሕፃፅ ተኮይኑ ንዓዲ ሕመዳይ ተኮይኑ ሕፃፅ ዳባት እንድሕር ኮይኑ ናብቶም ሕጂ ኣለምዋጭ ዘለዎ ማለት እዩ ናብኡ እንተዘይኮይኑ ናብ ክልቲኦም ዝብል መማረፂ ገይረልኩም ኣለኹ ደብረ ብርሃን እውን ተመሳሳሊ ስለዚ ክሕግዝ እየ ዝብል ዝኾነ ይኹን ሰብ ሓገዝ መሪፅካ ኣይኮነን ናይ ፅጉማት እዩ ሓገዝ ትሕግዙ ማለት እዩ ወል ቀፂልና ኣለና እዚ ተፃውዒቱ ናብቶም መናእሰይ ዝካትዕዎ ዘሎ ጉዳይ ነቶ ቀዳማይ ነገር ሓሳብ እዩ ዝነግረካ ዘሎ ቀዳም ተዛሪቦ ዝሰምዖም ምስኣን እዮም ናብቲ ህዝቢ ኸይዱ ተረዲኻን እንዴት ተዛሪቦም ተጋሩ ቀዳማይ ነገር ነቲ መንግስቲ ከምዚኦም ዝጋማጥሉ ከም ድሌቶም ክዛረቡ ክእሉ ንሕና ግን ኣይተዛረብናን ከማኒ ስጋብ ሕጂ እዚ ኣበይ ኣለዉ ዝብል ከማኒ ሓደ ኤምባሲ ከማኒ መግለፂ ኣይውፅእን ስጋብ እዚ ብዛዕባ እዚኦም ስደተኛታት ተረዲኻን ኦኬ ብህዝቢ ክንገብሮ ንኽእል ኢና ህዝቢ ሓጊዝና ገለመለ ክንገብሮ ንኽእል ኢና ድሓርከ ግዜው ፍታሕ ኣምፂናት ኦኬ ድሓርከ ፊ ልሓዊ እስኪ ሕሰቦ እስኪ أنا سانك جيرنا دينا وقتنا هم جم قربي تقولوا جيرنا دينا نسوق هنقبر كندم أدوية ممكن تكون جيرنا دينا نعين نسلم كندم أدوية ممكن تكون السوق أي فيل هنقبرين لا بيعتنا أبغى نسكت نايز ببارد فوق يا خامشو زخونا نقدر تتسع حاسة وع خبولة يوم دحر كرسعي ترى دي خان تحر تزبغ كرسعي لا بحكي زين أنا فتح على متسيز لك أنا بالحجر سب حفتي ندابات حجون مونيكا ولا تزرفني ولا تخلي إرتاو زولي تزرفني ميري كريسماس سيدي يوتيوب ولا خلي تزرفني ندابات زلو هزبي كرمية ميحاسبي نشوي تزرار بنا ودينا دبر برهان ود مون شوي تايليا بحد خوينا حد كوميونتي عطايشنا ناي دابات زلو ناي زم إرتراوان زلو نعوم حاجزكم قبرو اللي بنا قالن لا تبحلنا ولا ديتي أنا حسوكني مشوتي زلو لا سوكي اوكي لا تبع حالنا يرنا بالشويت مالتي حزي مبزحتو إرتراو زلو على السوشيال ميديا يرو قالو أليكس انت إرتراوان يحجزني ما يحجزكم نانيتكا قلب بزح زرباتات ماشي أنا أيبلكم إرتراوان تولي لا أنا خاني دحر حزبي العلم ما نم نتي زحجزنا زنبره حزبي نتي برجيد نحمدو نتكا بوليتيكا نزعز نبره حزبي إرتراوي يكون أورومي يكون أمحارة يكون تخل خالي حزب زنبره بزعامين كرشبيت هالني كبريت علن أنا مسز بإرتراص لزلنا السبع يكونكم قال أي نجر عليكس أي حجزو الكذبة أيلا أي تمتسنين أنت السوشيال ميديا إرتراوان تبل أي تمتسنين رايو يو سميت رايو منهم أنا زارو نجر إله يو منهم أنا رايو زو بوزيم رايو من مقيلة نوزي أوز جزاز من ميلة أواري ولوم أبو أدهم أنا حنا أدهم من أشي أيزهم هم جاء لكم يتقرينهم حنا لكم منا
هو عايزه مبان متي منهم كيحسك لازم مصاحو بتاع مزعزل امشي متي ناغوين على متينا زمو بوزي مغوي ولعت هايله ابوا يقرتا غورنا زنا متينا لكم زل 50 كيلو غرغورو يقرتا غنش يقرتا باك انا اكلنا يقرتا قاشي تو بوزي امرايو يو رايو من مغوي له غريله زولعو يولم احنا داركنا ناغوينا على متينا 50 كيلو فينا طلعنا عايزين من ميركبنا يو حتى بوزح سابورتر غبي انا اوز عبد الحمد دايق من سابورتر خنا اوز موصنا دمصقولنا بليز بليز قال احنا عامنس انا أتاسأنايا كبرت سبسيني أتاسأنايا نورت باهلو نبور موتك مني نسب رهي يجيسو رهي يملكعو رهي السنة الجلس أبتقراي مليونات نفسو زحدرو بزحات هفات ملو جنا كم حسا وهفتم حق أن يدخل حيش أبتقراي ورق زحفسلا معك قرشي زرزرلا حدا مراحي هايمانوت أب دقيقات وشتي معاتا شحات أو ساعات دما مليونات كأكل قبل اللو عدي إذا خلا يصير كرقف كله تشكر عبانا يزلو قال السوات بلي مناي مقبار منم عينة مورال يبنان كل نجرنا زلو عبانا أيو بعلنا كيستخاخلنا بمنم تأمر دقة نايمر أي مورال يلي عبانا زل حمق أيو أكل أتو النور إذن نبرنا قدم حجيون مالتي سلازي أبي لو تم رحت هايموت أبي لو تم بيت كريستيانا ولا زخل لي أما أي تزوجوا نشرشنا ولا واسو زولو أبي لو زمها فاتم تقراي እንታይ ክግበር ኣበይ ከም ዘሎ ተጨኒቆ እዩ ዘሎ ንምንታይ እዮም ከምዚ ኮይኖም ውን ኣይፍለጥን ዘሎ ማለት እዩ ኤኒዌይስ ሕጂ እንታይ ዝበሃል ነገራት እዩ ዘሎ ብውልቀ ሓደ ሰብ ኣታዊ ወይ ከዓ ከምዚ ሓገዝ ገለ እናበለ ክሕግዝ ኣይብሉን ዝዓይነቱ ኣካይዳታት እዮም ዘሎ ማለት እዩ ብማእከላይ መንግስቲ ዋላ ከምዚ ዓይነት ነገራት ናይ ምፍራሓት ካልኦት ከይድታት ኣለው ሰብ እንዳጠጠሚዩ እንዳሞተ ከዓ ስቂልካ ምርኣይ ዓርሱ ዝኸኣለ ካሊእ ወንጀል ውን እዩ ብነብሲ ብስጋ ዝሕትት ጉዳይ እዩ እቲ ክኸውን ዘሎ ነገር ግን እንታይ እዩ ዓበይቲ ትካላት ኣለው እቶም ትካላት እቶም ሒና እምነት ሰለስተ ዘሎ ዞም ብሬዚ ራስ ልኡልን ኣቤልን ዝበሃሉ ናይ ባዕላቶም ዝኾነ ብሰለስቲኦም ሹም ሓደ ሓጋዛይ ትካል ተዝጣየሽ ብጣዕሚ ጽቡቕ እዩ ማለት እዩ ሕጋውነት ዘለዎ ሓጋዝ ትካል ሰናይ ስራሕ ዝሰርሕ ማለት እዩ بدحريو إذا حجاز تكال جميرهم من اليوم تسرح كويس يسرحوا ولا يوم سلازي بشموم تخفيتو عفلوت أتوه هيبوه قالوا السباتون كاب دموزنا ولا يخون مالتي كل جزية كاب نسرح سرح نزت الكالزي جنزب يلاقو رديكم دي الحراي زت الكالزي دما مع التكالوا سرح ونينو أحجاو بزخون ملكعو ناب زخون يخون سب نخبصح عدل من أنت نكركب مالتي زي كم حدا مفتحيو من البعث أنت سميع من الصبغ تزي سميع من جن قريتكم ولا أبصح لهم يخون نتهم سلسة من عسي كن دوي لو نحر عقمي تأكيوس تناتي زول نبعلو حيزان تخيل بأكل بفتنة مالتيو ترخي بيوم كم زي عينة زربا كنا قروم ويك أحشو كلهم يا مالتيو مالت بقليلو نحدا من إسي نحدا حوام حساب سلازخونة يسمعوا يخون إلى قمة يقبر مخنياتو نتسبون يونيفايد بزخونه ملكعو كحجز مالتي كم بتماساسالي تقول ده تري والله ناقف حيز غرز الله سؤالنا نموت أما رحن منقستات عالم سؤال ممزر إنا زله ولا حنت لو تقبلن قديو مالتي يمشخون من عسى يمشخون أتمام محاورة وميديا تنتف لهم أتمو قرهم تاريخن لهم من عسى تيك توكرات نا حكي منقستيهم خاصة قنع منقستي يمشخون تشالنج غيرهم بحكي أوعوعهم النقر غيرهم معد بزحهم لهم كم زخن رياضني نازل ناسي أبحث أزركب حزبي بسنق عصبو قداي موت خون كم زلو دارقا كلاتنا فريقنا لنا بس دعالو سلسلطانات ناي تخبابي خمون أبتي بعد جنرال جون ميدي جزولو هم غا كبري يقبوهم نتي أبدوباتن إيرتران تقرأي زولو حزبي أبسطو كنتاتا نزل نقرات تزقن دس هاي بلوكم إسلام داي ملمن سلة تدري
بني هذي أب حنسات سدلو كابدوبات إيرتران تجري استمازابلني أيقونة كابدوبات إيرتران تجري استمازابلني كله تمليسو حريسو كل نجارات قفو مليو يبلع عيساتيان نريهم جفا تقولوا لهم هيكم حمارة دي والكاي ديو جلد يزبهاد ملصو ጉብኝት የሚደረግበት ቦታ ይመረጣችሁ حراي حجي كمزي فصوم IDP ዝبሃል ተወካሊ ተخላይ ገብረ መድህን ናይ ሕወሓት ተወካሊ ኮይኖም እዮም ብስልኪ ይዛረቡ ዘሎ ይዝብል ተዘረባ ምናልባት ተምሓርኛ ኣይፍለጥን ብድምጽ ጥራሕ ስለ ዝኾነ ተቀናበረ ዝመስሉ ሓደ ነገራት ስለ ዘለው እዩ ታይ ግን በሓፂሩ ናብኡ ክትከዶ ይትخدون ክትጎብኑ ይትخدون ይልና እንዲ ዝብል ኣነ ከም ዝመስለኒ ንሽለ ምጭርባር ዘለዎ ኮይነ ኤርክበያ ታ ድምጽ ማለት እዩ ታ ምስሊ ባዕላስ ምጭርባር ዘለዎ አያ ግን እስኪ እስምዑዋ እንደታ ድምጽና አምነት የማይድሙ እሱ መታየት ይገባ ቦታ አይደለም እኛ ምን መሰለ ያሰብነው እንዲያዩና ዋና በቃ በዋናነት መፍትሄ የሚባለው መመለስ አለባቸው የሚለውን ለማሳየት ነው አንደኛ እሱን የመረጥነው ተክላይ አይዲፒ የሚባለው በቃ ወደ ቤታቸው መግባት አለባቸው ወደ ምዕራብ ትግራይ ወደ ኦሪጂናል መኖሪያቸው መመለስ ነው ያለባቸው እዚህ መኖር የለባቸውም ነው መልእክቱ ገብቷል አይደለ ትርጉም የለውም ነው ማለት ያለውት እንዴ አረ ተክሌ አሁን ሼልተር ልናሳየው አይደለም እንሄደው ተክሌ አንደርስታንድ አድርገኝ እኔ እንደዚህ አይነት ስህተት ምሰራ ሰው አይደለም ዋ እንግዲያው ስለኛ አዱል ስጠና እንደዚህ አይነት ስህተት ምሰራ ሰው ነኝ እንዴ እኔ አልኩ እንግዲያው ጥሩ ነው እድሉ ለኛ ብትሰጡን የተሻለ ይሆናል ፍጹም ትርጉም የለውም ይሄ አሁን በትግራይ ውስጥ የተፈጠረው ረሃብ ኢነዌይ የህወሓታዊ አስተሳሰብ ግልጽ የሆነ አሰቃቂ መልኩ ነው በቃ ይሄ ነው የህወሓት አስተሳሰብ አሰራር አካሄድ ሪዮተሪክ የሚወስደው መጨረሻ ላይ እንዲህ ይላል ለማንኛውም ሰው ለተባለ ፍጡር የማይገባ ሰቆቃ ነው በቃ ይሄ ነው ቲንኪንጉ ይሄ ነው ማለት ነው ቲንኪንጉ በህይወት ሲገለጽ በተግባር ሲገለጽ በሰው ህይወት ሲገለጽ ይሄ ነው የህወሓት አስተሳሰብ ሲኖር መፈናቀል ነው ሲኖር መራብ ነው ሲኖር መፈጀት ነው አይከላከልም ከረሃብ አያስጥልህም የት ጋር ነው ገረቡ የት ጋር ነው ሊሚቱ ምን ሲያደርጉ ነው ይበቃል የሚባለው የሚለው እኔ አይገባኝም እዚህ ሰዓት እጅግ አሳሳቢ የተባለ መረጃ حراي حجي ናይ በይኖም ጸገሚ ላይ ግምተን ሕጂ ኣነ ብዙሓት ሰባት ሓደ ጸገም ግን ዋና ምንጭ ናይ ጸገም ቶም በቀረባ ዝርከቡ ግን ትክክል እዩ ቶም መራሕቲ እዮም ቶም ናይ ዓድና ናይ ትግራይ ዘለዎ መራሕቲ ንቀደም ናብ ካሊ መውፃእ የድልን ንሶም እዮም ከም ዝገብርዎ ዘለው ካብኡ ቆፂሉ ማእከላዊ መንግስቲ ሓገዛት ተኣኪቡ እንድሕር ደኣ ኣሰራርሓ ዘይብሉ መልክዑ ትወስድዎ ይትኽእሉን ተብፅሖ ይትኽእሉን ወዘተ ወዘተ እናበለ ኣብ መንገዲ ዕንቅፋታት እናቐመጠ ዝመልኦ እንተኮይኑ ካልኣይ ጸገም ናቱ እዩ እቲ ዋና ሽግር ክነግረኩም እቲ ዋና ሽግር ጸገም ዘይተሰምዐ እንተኮይኑ ማለት ዘይተራእየ እንተነይሩ ናብ ማሕበራዊ ሚድያ ከይወፅእ ተገይሩ ተነይሩ ሓደ ጉዳይ ኮይኑ ምስ ወፀ ግን ሓጋዛይ ዘይተሳእነ ዓለም ሙሉእ ዘሎ ሰብ ብሙሉእ ክንሕግዝ ኢና እናበለ ከምዚ እቲ ግዜ እዚ እኮ ከቢድ እዩ ዝኾነ ይኹን ማንም ሰብ ብቲክቶክ ሪኢካ ክሓዝነልካ ዝኽእል ሰብኣዊነት ዘለዎ ዘመን እዩ እዚ ዘዛዓቕሙ ንኸይሕግዝ ከምዚ ዓይነት ዝግበሩ ዘለዉ ስራሕታት ግን ብጣዕሚ የብክዩኻ እዮም عجب كبال إزلهم بقى خنن إزلهم منهم ولا حنت نجار يقول سبنا موتس إلك أيتر إني خام مودعتها ناي مودعتها ملسي فلوتيو فرح قال زي كون عند حرد أسب تمريرو نمت عينت كنتها تخيل كم زغل نخلهم نتحدى يبلن على ليو مفتح خمس زغل اللي من قد يخمس زغل زي مالت كيقول كله كوانا يجمر مالت كم راحتنا يجمر ጥሜት እንዳጠመየ ሰብ ተኸፊኡ እንተሎ ኣብ ኣፍ ሞት እንተሎ ኣብ ዓራት ዝደቀሰ ሬሳ ብህይወት ንእሹ ለይ ትንፋስ ስለ ዘላቶ ኣይትሙት ዝበለታ ነብሲ እንዳሓደረት ገለ እንዳተራእየ እንተሎ ነዚ ምሕባእ ነዚ መጫወቲ ከም መጻወቱ ነው ይኮነን ከምቲ ሕጂ ሓይስካ ናብ ዝኹለይ ስቃይ ምእታው እሞ ጸገም ዚ ሁሉ እንዳሃለወካ ማእከላይ መንግስቲ እኳ ተሰማሚዕካ እንታይ ክንገብር ከምዚ በለ ስንቂ ክንወስድ ደልና ነርና ገለግል ኣብ ክንድ ምባል ብዛዕባ ናይ ስልጣን ካብ ጉዳይካ ጥራሕ እንዳውጋዕካ ኣብዚ ምንበር I don't know ክንደይ ኣክል ሽግር ከም ዝፈጠረ ትሪእዎ ኣለኹም ይኹም ማለት እዩ እዚ ዝቕለድ
ጉዳይስ ኣይኮነን بقليل كاز حلف ኣይኮነን ሞት እዩ ምስ ሞት ከዓ ምንም ዓይነት ካሊእ ነገር ዝኾነ ካሊእ ዓይነት ሳብስታንስ ሒና ኣብነት ከምዚ ገይሮም ሰናይ ምሕዳር ሲኢና ገለ ዝበሃል ካሊእ ጉዳያት ኮይኖም እዚ ግን ሞት እዩ ሞት ከዓ ብጥሜት ማንም ምዚ ዘወራድሮ ዘናኣፅሮ ዝኾነ ይኹን ኣካል ዘሎ ኣይመስለን ዝኾነ ሰብ ማለት እዩ ተሰማዓና ስምዒት ብጣዕሚ ዝሕዝን ብጣዕሚ ዘብክ ከቢድ ነገር እዩ እዚ ዜና እዚ ግብፂ እያ ከምዚ ትገብር ዘላ ግብፂ ትበሃል ዓዲ ነተን ዓድታትና ንምሕማስ ኮነ ኢላ ተላዒላ ካሊእ ኣጀንዳ ተወሲዱ ቀኒዩ ብጉዳይ ሓገዝ ካልኦት ነገራት ከምዚያ ሰብ ጠሚ መውተሎ ገለ እንዳተባሃለ እናሃለወ ኣብቲ ማእኸል ሓንቲ ግብፂ ትበሃል ዓዲ ኣላ ኩሉ ግዜ ክንባላዕ ከዓ ገይራትና ማለት እቲ ዝሕዝን ነገር ብጅቡቲ ብወገን ኤርትራ ብወገን ጅቡቲ ኸይዳ ነቲ ዘሎ ፖርት ተኻርዮ እየ መሰረተ ልምዓት ክገብሮ ልእትሕተ ቅርፂ ኣብኡ ከዓ ንክሰርሕ እየ ምባል እሞ ንሳ ኣፍ ደገ ባሕሪ እንተይፀገማ ኣብዚ መፅያ ነቶም እንታይ ዝበሃል ኣዶያ ዘላቶ እንትበክስ ኣዶ ንዘይብሉ ክብክስ ዝበሃል ምስላ ሒዛ ኣብ ትናትና መፅያ ከም ዘይብሉ ኣብዚ መፅያ ትቀራመተሉ ዘላ ጉድ ሰብ እንድሕር ብኣግባቡ ተዘይተረዲእዎ ንዓና ዝዓዲ እዚኣ ዝኾነት በቃ ፀገም ሒዛ ትመፅእ ዘላ ከምዚ ዓይነት ነገራት ከነፀጊዕ የብልናን ባይዘወይ እንታይ እያ ክትገብር እቲ ሰንካም ሰብኣይ ከዓ ኣጋም 80 ወይ 90 ዓመቱ ጉድ የምፅሎ ናበይ ይኽየድ እዩ ናበይ ይኽየድ ሕጅስ ንህልኽ ድዩ ንድልኽ ድዩ ንምንታይ ዕላማ ምዃኑ ዋላ እዚ ሕጂ ብስርዑ እዚ ብምግባር ጥራሕ ተዓዲ እዚኣ ኣብቲ ቀጠናን ኣብቲ ጎደወና ዘሎ ማለት እዩ ንዘለኣለም ረፅመ ተላዒሉ ክንቃተልና ክንነብር ወደብ እኳ ዘይብላ ተኾይኑ ዘይጥቀም እንተኾይና ዓቕሚ ዘይብላ ተኾይኑ ከምዚ ንሳ እውን ደልያ ትበሃል ኣለዋ ማይ እውን ከይትግድቡልና ማይ ስደድልና ተባሂሉ ልኢኽና ኣሎም ኢሉ ልኢኽና ኣሎ ቀየርና እንታይ ማዓዲ ከምዚ ዝበል ባይዘወይ ዝሕዝን ዜና የለን ኣነ ሓዚነ ናይ ብሓቂ በቃ ለካስ ትናይቲ ህዝብና ፀገም ንእሽለይ ክፍትሓዩ እናበልና እናሃለና ካሊእ ኣጀንዳ ሒዞም ዝመፁ ዓድታት ኣይሰቐንዮም ዝሕዝን እዩ ዝሕዝን እዩ መረጃ እየተሰማ ይገኛል። የኤርትራው ፕሬዝዳንት ኢሳያስ አፈወርቂ አሰብንም ለግብጽ አሳልፈው እንደሰጡ የሚያሳዩ መረጃዎች እየወጡ ይገኛሉ። ዘናሽናል እንደዘገቡ ከሆነ ኢጅፕትም በኤርትራ በአሰብ ወደብ ላይ እንደዚህም ደግሞ በጅቡቲ ወደቦች ላይ የማልማት ስራ በሚል እነዚህን ወደቦች የመቆጣጠር ስራ እንዲየሰራች እንደምትገኝና በዚህም ታዲያ ከኤርትራ መንግስት ጋር ጭምር ስምምነት እንደፈረመችም የሚወጡ መረጃዎች እያሳዩ ይገኛሉ። ይህንን ጉዳይ ደግሞ ኢትዮጵያ በምንም ተአምር ቁጭ ብላ የማትመለከተው ስለመሆኑ ዓለም አቀፍ የፖለቲካ ተንታኞችም እየገለጹ ይገኛሉ። በአባይ ወንዝ ላይ ከፍተኛ የተባለ ወቀሳን ስታቀርብ የነበረችው ግብጽ አሁን ታዲያ ኢትዮጵያ ትጠቀምባቸዋለች ተብሎ እየታሰቡ የሚገኙ ወደቦችን የመቆጣጠር ስራ እየሰራች ትገኛለች። ይህ ደግሞ ከኢትዮጵያ ብሔራዊ ጥቅም አንጻርም ከፍተኛ የተባለ አደጋን የሚደቅን ከመሆኑ ጋር ተያይዞ ኢትዮጵያ ዝም ብላ እንደማትመለከተው እየተገለጸ ይገኛል። ዘናሽናል እንደዘገበው ከሆነ አሁን ላይ ከኤርትራና ከጅቡቲ ጋር ግብጽ የተስማማቸው ስምምነት አሰብ ላይ እንደምትመለከቱት አሰብን የማልማት ስራና እንዲሁም ደግሞ በጅቡቲ ደግሞ ዶራሌ የሚባለውን ወደብ የማልማት ስራ በሚል ስምምነት ፈርማለች ነው የተባለው። ወሽመጥ ዓደን ከልምዕ ብዝብል ዘረባያ ጀሚራቶ ዘላ ትሕዝቶታታ ብጣዕሚ ኣዝያ ትሕዝን ኣዝያ ማለት ትሕዝን ክብል ከለኹ ንዓናሲ ነቶም ካልኦት ህዝብታት ጎራበታ ኢና ክንብል ከለና በቲ ሓደ ወገን ጠቐምታ ኢና። ቀይሕ ባሕሪ ትፈልጥዎ ኢኹም ናብ ሜዲትራንያን ሲ ዝኣቱ ተመሳሳሊ እዩ። ፈለግኒል ተመሳሳሊ እዩ። ናብኣ እዩ ዝበፅሕ ንሳያ ትጥቀመሉ። ግን እዚ ኩሉ ነገር እናሃለወ እሞ ኣብዚ ሰብ ብጥሜት ያይመውተሉ እንትበሃል እንተሎ ኣብዚ ሰዓት እዚ ስቑልካ ዘይኮኑ ትርኪ ምርክታት ስኢሎም ኣጀንዳ ሴት እናተገብሩ ይወሃቡና ንሕና ከዓ መከራና ንረክብ ከምዚ ዓይነት ስቃያት ገለ ክመፁ ከለዉ እዚ ብጣዕሚ ኣዝዩ ዝሕዝን ጉዳይ እዩ። ነቲ ህዝብና ድምፂ ንኸይንኸውን መንታን ካልኦት ነገራት መፅኦም ሕውሱስ ከብሉ ዝፅዕሩ ነገራት ኣለው። ንሕና ከዓ ኣብዚኣቶም ኣነፂርና ክንርኢ ኣለና ማለት እዩ። መነፀርናስ ናብ ሓደ ገፅ ፎከስ ክንገብር ክንክእል ከም ዘለና እዩ ዝሕብረልና ዘሎ። ኢንዌይስ ናይ ሎማዓንቲ ቪድዮ ነዚ እዩ ዝመስል። ንዓኻትኩም ክቡራትን ፍትዋትን ሰማዕቲ ናይ መወዳእታ ጉዳይታ እዩ። ሜሪ ክሪስማስ እንኳዕ ንበዓል ልደት ብሰላም ኣብፅሓኩም ኣብፅሓና ክብል ይደሊ። ልዋም ቅነ ቻው ደሓና ቀኒውታ
Good light. نحن نحضر تحوات إيمان